ሰላም ፍቕረይ፣ ኮሮና ካብ ምድሪ ዓለም ምስ ጠፍአ እንታይ ክትገብረለይ ኢኻ? ተመዋጻእ። ልዋመይ፣ ናይ ክልቴና መደብ ጽቡቕ ጌርኪ ትፈልጥዮ ኢኺ። ውይ፣ ኣታ ቲኻ ወደይ ስኻ፣ ደሓን ተመዋጻእ። ሕራይ በሊ። ካብ መብጽዓ ናተይ ግን እዛ ጥቕሲ ትሕሸኪ ኣንብብያ። ዋው፣ መን ደኣ ሰዲድልካ? እዚኣ ሄሉ እያ ሰዲዳታ። እዛ ጓል እዚኣ እኮ ንዓይ ነገረይ እንድያ ትደልየኒ ዘላ። ዋ እንታይ ኣለዎ ናብዚ ስድድ? ኦኬ። ሄሎ። ስምዒ እንዶ ንስኺ፣ ባኒ ክትገዝኢ ትወጺ ኢኺ ምሽ? እወ። ኣብታ ኣፍ ደገ ድኳን እሞ ንራኸብ። እዋ፣ ናይ ደሓን ዲኺ? ናይ ደሓን ዲ ናይ ካልእ ኣብኡ ምስ መጻ ክትፈልጢ። እዋ፣ ዓጽያትንኻ እምበር። ኣታ እዚኣ ጸገም ኣለዋ። እዋ፣ እንታይ ኮይና ደኣ ዓጽያትኒ? እግረ መንገደይ ክኸዳ እምበር፣ እንታይ ኢልካሲ? ስምዒ እንዶ ንስኺ። እንታይ ኣምጽኦ ደኣ ንሮቤል ናይ መጽሓፍ ቅዱስ ጥቕስታት ወላ ቴክስት ምስዳድ? እዋ፣ ኣብ ምንታይ ኩነታት ዲና ዘለና? ናይ መጽሓፍ ቅዱስ ጥቕሲ ሰደሉ እምበር ናይ ምንታይ ጥቕሲ ደኣ ክሰደሉ? ስለምንታይ እሞ ንዑ ትሰድሉ? ንኻልእ ከይትሰዲ። ምስ ሮቤል እንታይ መደብ ከም ዘለና ትፈልጢ እንዲኺ። ድሕሪ እዚ ኮሮና ክንምርዖ ምዃንና ትፈልጢ ኢኺ። ኣታ ሓፍተይ፣ ንሮቤል እኮ ቅድሜኺ እየ ዝፈልጦ። ደሓር ከኣ ሮቤል መማህርተይ፣ መተዓቢተይ፣ መሓዛይ እዩ። መልእኽቲ ሰደሉ፣ መልእኽቲ ሰደለይ። እንታይ ሽግርኪ እስኺ? ኣቲ ትሓፍርኒ ኸኣ መሊስካ ትደግሚ ኣለኺ። ስነ ስርዓት ግበሪ ሓራይ። ካብ ድሕሪ ሕጂ ናትኪ መልእኽቲ ኣየድልዮን እዩ፣ ከይትጽሕፍሉ፣ ከይትሰድሉ። ህዋ፣ እስኺ ኢልክኒ ኢለስ ምስ መተዓቢተይን መሓዛይን ዝኾነ ምርኻብ ክገድፎ ኢልኪ ሓሲብኪ? ትገድፍዮ እወ። እንተዘይገዲፍኪ ኸኣ በፍንጫ ከም ትገድፍዮ ይገብረኪ። እንታይ ክትገብርኒ? ይመናጭተኪ ግዲ። ንመን? ንዓይ? ንዓኺ እወ። እንታይ ዲኺ እስኺ? ክብረትኪ ተዘይሒዝኪ ደኣ ኣብዚ ትሕቲ እግረይ ኣእትየ ከረጋግጸኪ እየ። በሊ ንዒ ቅረቢ። ሰበይቲ ኮንኪ ንዒ ቅረቢ። ምቕራብ ደኣ ከመይ ገይረ ክቐርበኪ? ኮሮና ክተልግብለይ? እንተ ናይዚ ኩሉ ዝገበርክዮ ግን ኣብኡ ከለኹ ዋ፣ ገጸይ ጸፊዕክኒ? ጸፊዐኪ እወ። ጫዕ ኣቢለኪ። ወረ በዛ ሓንቲ። ዋ፣ እስኽስ ንዓይ ገጸይ ጸፊዕክኒ? እሞ ኣነ ስቕ ኢለ ዘይርእየኪ? ኣነ ኸኣ ኢደይ ዓሚኸ ኣፍንጫኺ ደኣ ዓሚሰኪ ኣለኹ። እውይ፣ እውይ ኣፍንጫይ። እስኽስ ንዓይ ሃሪምክኒ? ወረ ካልኣይ ግዜ ከማን ክደግመኪ እየ ኣለኹ ከማን ደጊመኪ። እውይ፣ እውይ ኣፍንጫይ። እውይ ደም። እውይ ደም ኣውጻእትኒ። እንታ ዝኾረናስ ምትሕቑቓፍ ጥራሕ እባ ኣይኮነን ከሊእና ዘሎ። ዋላ ምባኣስ ይኸሊእና። እዚኣ እምበር ገለ ዓይነት ማዕዶ ንማዕዶ ረስሊ። ውይ፣ ኢድኪ ከምዚ ገይረ ጠውየ። ሕቑኺ። ደሲቐ። ደሲቐ። ደሲቐ ኣለኹ። ኣቲ ግደፊ። ዋ፣ እሞ ኣነ ጨጉርኺ ሒዘ ዘይገድፈኪ። ኣቲ ግደፊ። ኣይገድፍን። ኣቲ ግደፊ። ዋ፣ ግደፊ፣ ግደፊ። ሄለን ግደፊ እባ። ግደፊያ እንዶ ሄለን ታውን። ንስኻ ስለ ዝመጻኻ ገዲፈያ ኣለኹ። ደሓር ከኣ እዛ ሰበይተይ ድያ ወላ ኣፍቃሪተይ ትብላ? ኣጠንቅቃ ሓራይ። ዋ፣ ጨጉረይ መንጭጭክኒ ማለት ድዩ? ውይ፣ ጽንሒ ጥራይ። ጆን፣ ግደፊ፣ ግደፊ፣ ግደፊ። ከይትሕዝዮ። ኮሮና ክህልዎ ይኽእል እዩ። እንተ ክኢልኪ ከምታ ዝጀመርክያ ኣየር ብኣየር ወድእያ። ውይ፣ ጽንሒ ጥራይ። በዚ እምኒ ገይረ ክብልጸኪ። ጆን፣ ግደፊ እባ፣ እንታይ ኮንኪ ኢኺ? እንታይ ኮንኪ? ንስኽስ ንዓይ ትጨድኒ? ብልትን ከብለኪ። ኣንቲ ጽንሒ ነባ ሓንሳብ። ንፈታተን፣ ንፈታተን። እንታይ ኮንኩ? እንታይ ከ መባእሲ? ንስኻ። ኣነ? እወ፣ ንስኻ። ኣነ ደኣ እንታይ በዲለ? ኣነ ዝሰደድኩልካ ቴክስት ሄለን ሰዳትለይ ኢልካ ርኢኻ። ደሓር ከኣ ሰብ ዝሰደደልካ ቴክስት ንሕጽይትኻ ምርኣይ እንታይ ኣምጽኦ? እንታይ ኮንኪ ትሄሉ? ኣብ መንጎ ፍቑራት ምትሕብባእ ክህሉ የብሉን። ግሉጽነት። ልዋመይ ከኣ እዚ እንታይ ዘባእስ ኣለዎ? ሎሚ እኮ ደሃይ ምትሕትታት፣ ንኣእምሮ ዘነቓቕሑ መንፈሳውያን ጥቕስታት፣ ምስላታት፣ ሓበሬታታት ንለዋወጠሉ ግዜ እኮ እዩ። ከመይ ድዩ ዘሎ እዚ ግዜ? ደርብያ እሞ ትኣምንኺ፣ ደርብያ ትኣምንኺ። ከመይኪ? ኣነስ ኣብቲ ዝርዝር ናይ መሓዝተይ ኣሽማት ስለ ዝጸናሕካኒ፣ ብሓንሳብ ንኹላትኩም መልእኽቲ ሰዲደልኩም። ኣይ፣ ሓቂ ተለኪ ንዓይ ከኣ ምሰደድክለይ። ኣቲ ስኺ ጽልልቲ ኢኺ። ንሮቤል ሰዲደሉ፣ ሮቤል ከኣ ንዓኺ ሰደልኪ። ምሽ? እስከ በጃኽን ኢለክን ግደፍኦ ዘየድሊ ባእሲ። ቁም ነገር ዶ ክነግረክን? ናይ ለንቅነ ፍልይትን ኣገዳሲትን ጥቕሲ ኣላ። ጥቕሲ 11:11 ትበሃል። እንታይ ትብል? ጥቕሲ 11:11 እንታይ ይመስለክን? ኩላትና ኣኣብ ዘለናዮ ሓላፍነታውያን ንኹን እያ ትብል። ከመይ ማለት? ጽቡቕ። እዚ ብሰብ ሞያ ጥዕና ዝወሃበና ዘሎ ናይ ጽሬት መምርሒታት ኣኣብ ገዛኽን ተተግብርኦ ኣለኽን ዶ? ንኣብነት ኣነ ኣብ ገዛና ምስዚ ናይ ኮሮና ካልእ ተወሳኺ ሕማማት ንኸይመጽእ ስፖርት የስርሖ፣ መጽሓፍቲ ነንብብ፣ ዕላላት እናምጻና እዚ ግዜ በየን ሓልፍ ብፍጹም ኣይርደአናን። እወ፣ ኣነ ሕጂ ብኤሪ ቲቪ ብዝረኣኽዎ ብብጫ ጃሎን ናይ ሓሙሽተ ገይረ መሕጸቢ ኢድ ሰሪሐ ኣለኹ። ኩሉ ግዜ ብሳሙና ኢድና ንሕጸብ ኣላ። ብጣዕሚ እያ ከማን ጠቒማትና ዘላ። ኣነስ ተወሳኺ ነየ ዝብሎ ዘለኹ፣ ኣብ ገዛና ብዝተፈላለዩ ሻርፓታት ገይረ ንኹሎም ገዛና ማስክ ሰሪሐሎም ኣለኹ። ሙሉእ መዓልቲ ክንጥቀመሉ ምስ ወዓልና ኸኣ ናይ ምሸት መጺና ኣብ ገዛና ከም ስርዓት ይስበን። ብኸምዚ ኸኣ ጽሬትና ንሕሉ ኣለና። ብጣዕሚ ጽቡቕ። ኢድካ ብማይን ሳሙናን ጌርካ ምሕጻብ፣ ብኣልኮልን ሳኒታይዘርን ጌርካ ምውልዋል እቲ ቀንድን ወሳንን ነገር እዩ። ኣብ ዕዳጋታት፣ ኣብ ሆስፒታላት፣ ኣብ ባንክታት፣ ኣብ ዓበይቲ መከፋፈሊ ድኳናት ብግብሪ ክስርሓሉ ኣለዎ። እቶም ሰብ ሞያ ቀሲኖም መታን ንህዝቦም ከገልግሉ ሓገዝና የድልዮም እዩ። ስለዚ ኣኣብ ዘለናዮ ርሕቀትና ብምሕላው ጥዕናናን ጥዕና ህዝብናን ንምውሓስ ሓላፍነታውያን ክንከውን ይግብኣና። ከም መንእሰያት መጠን ከኣኒ ንጡፋትን ተሓጋገዝትን ክንከውን ኣለና። እሞ ተዓሪቕክን ዲኽን ዋላ ከመይ? እንታይ ዘኮራሪ ኣለና? ዘይልዋም ኣብ ቀረባ ጸኒሓ። ኣብ መንጎ ፍቕርኹም ክኣቱ ኢለ ኣይኮንኩን። ሶሪ ልዋም። ደሓን፣ ጸገም የለን። ደሓር ከኣ እኮ ዘፋቕርን ዘተሓጋግዝን ግዜ እምበር፣ ዘባእስን ዘቀያይምን ግዜ እኮ ኣይኮነን። ሓቀይ እንድየ? እሞ ኣለና ብሓደ።